እቲ ሰብኣይ። ልብወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። እቲ ሰብኣይ። ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? ከም ዝዝከር ኣብ ዝሓለፈ ፈነወና መበል 20 ክፋል ልብወለዳዊት ዛንታ እቲ ሰብኣይ ኣቕሪብናልኩም ኔርና። ኣብ ናይ ሎሚ ትሕዝቶና እውን መበል 21 ክፋል ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ንመዘኻኸሪ ኣቶ ተፈሪ ስኒት ነቲ ዘጋጠማ ጥንሲ ክትወልዶ ምዃና ምስ ነገረቶም ኣዝዮም ከም ዝተሓጎሱን መዓልቲ ፈልዮም ብሓደ ግዜ ክሕልፉ ከም ዝሓተትዋን ንሳ እውን መደባታ ንምትግባር ኣብ ሓሳቦም ከም ዝተሰማምዐትን ሳቤላ እትበሃል ጋሻ እውን መጺኣቶም ከም ዝነበረት ከም ዝሓበረቶምን፣ ብኻልእ ወገን ሳቤላን ኣቶ ተፈርን ኣብ ዝተራኸብሉ ኣጋጣሚ ናብ ስርሖም ምምጻኣ ከም ዘየሐጎሶምን ንኹነታት ስኒት ኣመልኪታ ምስ ሓተተቶም ድማ ሕርቃኖም መሊሱ ከም ዝዘየደን ኢና ተኸታቲልና ኔርና። መበል 21 ክፋል ልብወለዳዊት ዛንታ እቲ ሰብኣይ ትቕጽል። ስኒት ድሕሪ ካብ ስራሓ ምፍዳሳ፣ ብመሰረት ምስ ወይዘሮ ትምኒት ዝነበራ ቆጸራ፣ ኣብ ሓደ ጽምው ዝበለ መናፈሻ ኮፍ ኢላ መቋጽርታ ኣብ ምጽባይ ነበረት። ወይዘሮ ትምኒት ክሳብ ትመጽኣ ከባቢኣ ብጥንቃቐ እናተመልከተት፣ ክሳብ ዝመጽኣ ኣብ ጽዑቕ ክትትል ነበረት። ወሪስዋ ዝነበረ ናይ ምጥርጣር መንፈስ ዝያዳ ካልእ እዋን ልሳን ከፊቱ ዝዳህያ ዘሎ እናመሰላ ጸጸኒሓ ግልጽ ግልጽ ትብል ነበረት። ኣብ ርእሲኡ ድማ ምድንጓይ ወይዘሮ ትምኒት ተሓዊስዎ ዘይርጉእ ስምዒት ንኸተንጸባርቕ ኣኽኢልዋ ነበረ። ስኒት ጓለይ፣ ይቕሬታ ግበረለይ። ደንጉየኪ ዶ? ብዘይተጸበየቶ ኣንፈት ወይዘሮ ትምኒት ህሩግ በልኣ። ብርሑቕ እየን ክከታተልኣ ጸኒሐን። ኣብ ዝበዝሐ ዝኸድኦ ቆጸራ ሃንደራ ኢለን ምእታው ኣይለመዳን። እውይ፣ ምድንጓይ ጥራይ? ማማ ትምኒት፣ እንታይ ደኣ ወሪድክን? ፍርቂ ሰዓት እኮ ኢኽን ኣጸቢኽናኒ። ስኒት ቅሬታኣ ኣብ ምግላጽ ነበረት። ብኣገዳሲ ጉዳይ ተቋጺረን ከብቅዓ፣ ግዜ ቀቲለን ክመጻ ኣይተጸበየትን። ናይ ምጥዓስ መንፈስ ኣሕዲረን ከይኮና እውን ሰግአት። ኣነ ኸኣ ምስ ደንጎኽናኒ ከይትጠልማኒ እንድየ ፈሪሐ ጸኒሐ። ስክፍታኣ ገለጸት ስኒት። ስኒት ጓለይ፣ ይርድኣኒ እዩ። ግን ከኣ ንውሕስነትና ኢለ እየ ከምኡ ገይረ። ኣብ ከባቢኣ ጥርጣረ ከም ዘለወን ንኸባቢአን ብጥርጣረ ዝበልኦ ኣጠማምታ እናማዕደዋ ብጥብቂ ይከታተላ ነበራ። ንውሕስነትና ከመይ ማለት? ማማ ትምኒት ኣይተረድኣንን። ካብቲ ዘራኸበን ጉዳይ ወጻኢ ካልእ ኣርእስቲ ስለ ዝኸፈታ ርጉጽን ንጹርን ዝኾነ መልሲ ደልያ ነበረት። ክገርመኪ የብሉን። ኣብዚ ቦታ ቅድሚ ሰዓት እየ መጽየ ነይረ። ንስኺ ናብዚ ክትመጺ ከለኺ እውን ይርእየኪ ነይረ እየ። ማማ ትምኒት ኣይተረድኣንን ዘሎ። ንምንታይ ዕላማ ከምኡ ጌርክን? ነቲ ገና መልሲ ዘይረኸበትሉ ጉዳይ ውሕስነት ከተረጋግጽ ህውኽቲ ነበረት። ካብ ምንታይ ተበጊሰን ከምኡ ከም ዝገበራ ክትፈልጥ ካብ ምድላይ ዝብገስ ርቡጽ ስምዒት ተቐኒታ ትብለን ንምስማዕ ኣእዛና ጸለወት። ስኒት ጓለይ፣ ኣነ ንተፈሪ ኣጥዕየ ስለ ዝፈልጦ፣ ኣቐዲሙ ንዓኺ እናተኸታተለ፣ ገለ ንመደብና ዝዕንቅፍ ነገር ኣዋዲዱልና ከይጸንሕ ኢለ እየ ከባቢና ክከታተል ጸኒሐ። ዝገርመኪ ኣየስተብሃልክለይን እምበር፣ ካብ ስራሕ ወጻኢ ክሳብ ኣብዚ ትበጽሒ ተኸታቲለኪ እየ። እዋይ፣ ጽቡቕ ሓሳብ ኢኽን ሓሲብክን። እሞኸ፣ እንታይ ዝረኣኽንኦ ሓድሽ ነገር ኣሎ? እቲ ኣቐዲሙ ዝተሰምዓ ሻቕሎትን ፍርሕን ብመንገዲ ወይዘሮ ትምኒት መሪሑ ስለ ዝመጽኣ ከተረጋግጽ ተሃወኸት። ዘሎ የለን። ተፈሪ እውን ከም ዝረኣኽዎ ካብ ስራሕ ቀቅድሜኺ ምስ ወጸ እዩ። ስለዚ ኣብዚ ግዜ ኣብ ዘቋጸረና ጉዳይ ዝዕንቅፈና ነገር የለን። ዝዕንቅፈን ጉዳይ ከም ዘየለ ሓበርኣ። ጽቡቕ እምበር፣ ተረጋጊኣ ቀረበት ስኒት። ካብ ምክትታል ኣቶ ተፈሪ ነጻ እንተኾይና፣ ብድሕሩ ኣብ ዝስዕብ ጉዳያት ተዓዊታ ከም ትወጽእ ምሉእ እምነት ነይርዋ እዩ። እሞ ብዛዕባ እቲ ዘቋጸረና ጉዳይ ክንገብር ንኽእል ኢና ማለት እዩ። ብዓጀባ እምበር። ወይዘሮ ትምኒት ደገፈን ገለጻ። ብዝኾነ ብኣኺ ንጀምር። እንታይ ኣሎ ክንዘራረበሉ ንኽእል ጉዳይ? ናብ መደበን ሰጊረን ሓሳባት ስኒት ክሰምዓ ተሃወኻ። ኣብቲ ግዜ ልዕሊ ማንም ነገር ወይ ጉዳይ ትሰርዖ እንተነይሩ፣ ምስ ስኒት ተሓባቢራ ንኣቶ ተፈሪ ናይ ኢዶም ምሃብ እዩ ነይሩ። እዚ ግን ስኒት እንተሓጊዛታ እዩ። ኣቶ ተፈሪ ሓደ ቅድመ ኩነት ኣቕሪቦም ኣለዉ። በለት ስኒት ነቲ ኣቶ ተፈሪ ዝበልዋ ክትደግሞ እናተዳለወት። እቲ ብኣቶ ተፈሪ ዝቐረበ ቅድመ ኩነት ኣብ ጥርጣረ ስለ ዝሸመማ፣ ደገፍ ወይዘሮ ትምኒት ደልያ ነበረት። ቅድመ ኩነት? እንታይ ዝብል? ኣቶ ተፈሪ ዘቕረብዎ ቅድመ ኩነት ክትፈልጥ ተሃዊኻ ነበረት። ድፍረትን ስድነትን በዓል ቤተን ስለ ዝፈልጣ፣ ክትሰግሮ ዘይትኽእል ጠለብ ኣቕሪቦም መደባተን ከይዘርጉለን መጠናዊ ፍርሒ ይስምዐን ነበረ። ዝገርም እዩ። እቲ ዝበልዋ ስለ ዝተረኣያ ንኻልኢታት ኣስቀጠት። እቲ መዓልቲ ባዕለይ ንኽውስን፣ እቲ ግዜን ቦታን ድማ ባዕሎም ንኽነግሩኒ ምዃኖም እዮም ነጊሮምኒ። ደስ ከም ዘይበላ ከተርኢ ዝደለየት ክትመስል ገጻ ኣዕቲባ ዝተባህለቶ ደገመት። ስኒት ጓለይ፣ ዝገርመኪ ተፈሪ ብዘይ ዝኾነ ሓለፋ ከም ዘይቆጽረኪ ጠርጢረ ነይረ እየ። ኮይኑ ድማ እዚ ዝበልክኒ ቅድመ ኩነት ኣቕሪቡልኪ። ከም ግምተይ እንተኾይኑ ኸኣ ገለ ዝሓሰቦ ነገር ከም ዘለዎ ርዱእ እዩ። ስለዚ ዝሓሰበ ይሕሰብ፣ ንሕና ንቑሓት ኮይንና ኢና ክንጸንሕ ዘለና። ስኒት ጓለይ፣ ካልእሲ ይትረፍ፣ ንኻልኣይ ግዜ ኣብ ርእሰና ኣሽካዕላል ክጻወት ከነፍቅደሉ የብልናን። ኣነ ንሱ እዩ ዘሎ ሓሳበይ። በላ ሓሳበን ብምፍሳስ። ኣነ እውን ከምኡ እየ ዝብል። ካብዚ ንላዕሊ ክኸዱ ዕድል ክረኽቡ የብሎምን። ማማ ትምኒት፣ እቲ ዝግበር ጌርና ኣብ ትሕቲ ቁጽጽር ከነእትዎም እዩ ዘለና። እዚ ድማ ብናይ ክልቴና ጻዕርን ምርድዳእን ስለ ዝብጻሕ፣ ከይተሓለልና ክንሰርሕ እዩ ዘለና። ኣነ ንሱ እዩ ዘሎ እምነተይ። ስኒት እውን ዝሓሸ ዝበለቶ ሓሳባት ሒዛ ቀረበት። ጽቡቕ፣ ክልቴና ሓሳብና ሓደ እዩ ዘሎ ማለት እዩ። ስኒት ጓለይ፣ እሞኸ ንስኺ እንታይ በልኪ? ማለት መልስኺ እንታይ ኮነ? ግብረ መልሳ ንምስማዕ በሃጋ። ካብ ምቕባል ወጻኢ ካልእ ምርጫ ስለ ዘይነበረኒ፣ ካልእ ኣማራጺ ከይወሰድኩ ከይተወላወልኩ እየ ብሓሳቦም ተሰማሚዐ። ኩሉ እቲ ምስ ኣቶ ተፈሪ ዘዕለልዎ ከየጉደለት ኣብ ምንጋር ነበረት። ክትቃወምዮ ኣይፈተንክን? ብመልሳ ስለ ዝተገረማ ካልእ ሕቶ ፈጢረን ኩነታታ ክግምግማ ይፍትና ነበራ። ግና ቀልጢፋ ብሓሳቦም ክትሰማማዕ ዘኽኣላ ምኽንያት ንምጥላል ህዉኽ ስምዒት ነበረን። ኣይፈተንኩን፣ በለት ቅልጥፍ ኢላ። ዘየለ ነገር ኣምጺኣ ክትዛረብ ኣይተዋሕጠላን። ኮይኑ ድማ ካብ ሓቂ ከይረሓቐት እቲ ዝነበረ ኣብ ምንጋር ነበረት። ስለምንታይ? ምኽንያት ኣለኪ? ዕትብ ኢለን ሕቶአን ቀጸላ። ከምኡ ዘግበራ ምኽንያት ክፈልጣ ድሌት ነበረን። ምኽንያቱ ውሳኔኣ ኣብ ዘበገሰኦ ጉዳይ እንታይ መለሳ ከም ዝፈጥር ክፈልጣ ተርባጽ ነበረን። ኣብ ሓሳባቶም እንተተቓዊመዮም ከይጥርጥሩኒ ስክፍታ ስለ ዝነበረኒ ክቃወም ኣይደፈርኩን። ከም ትፈልጥኦም ድማ ኩሉ ነገሮም ብጥርጣሬ ዝተመልአ ስለ ዝኾነ መደባትና ከይገበርና ኣብ ጥርጣረ ከይንኣቱ ስለ ዝተጠራጠርኩ ከይደንጎኹ እየ ብሓሳባቶም ተሰማሚዐ። ምኽንያቱ ኣብቲ ግዜ ክሕልዎም ከም ዘለኒ እየ ተገንዚበ። እዚ እዩ ድማ ንኸይቃወም ዘገደደኒ። ንኸይትቃወም ዘገደዳ ምኽንያት ኣብ ምዝርዛር ነበረት። ጽቡቕ ሓሳብ ኢኺ ሓሲብኪ። ስኒት ጓለይ፣ ሎሚ ክንዛተየሉ ዘይግብኣና ግዜ ኢና በጺሕና ዘለና። ናይ መወዳእታና ክትከውን ከኣ ተስፋይ ልዑል እዩ። በላ ህድእ ኢለን። ግን ማማ ትምኒት፣ ኣነስ ከም ባባ ተፈሪ ተንኮለኛ ሰብ ኣጋጢሙኒ ኣይፈልጥን እዩ። ገለ ነገር ከም ንገብር ጠርጢሮምና ክኾኑ ኣለዎም እምበር፣ ማዕረ ክንድዚ ምርቕቓቕሲ ከይገረመኒ ኣይተረፈን። ስኒት ብኹነታት ኣቶ ተፈሪ ስክፍታን ስግኣትን ስለ ዝተሰምዓ፣ እናተሰከፈት እያ ትዛረብ ነይራ። ብጌግኦም ክቕጽዑ ደልያ ስለ ዝነበረት እምበር፣ ንኻልኣይ ግዜ ምስኦም ከተዕልል ኮነ ክትረአ ሓሳብ ኣይነበራን። ስኒት ጓለይ፣ ተፈሪ ቀሊል ሰብኣይ ዶ ጌርክዮ ሓቀይ? ድሌቱ ንምርካብ ዘይጽገም፣ ብቐሊሉ ጭብጥታት ክትረኽበሉ ዘይትኽእል በለጸኛን ሓደገኛን ሰብ እዩ። ንዝገርመኪ ንኽፋእ ሰለስተ ኣርባዕተ ስጉምቲ ቀዲምዎ እዩ ዝጸንሕ። ስኒት ጓለይ፣ ኣቦኺ ተፈሪ ጽቡቕ እዩ ዘይርከቦ እምበር፣ ክፋእን ሕማቕ ምስራሕን ደኣ ዝዳረጎ ሰብ የለን። እንታይ ግድኺ? ፕሪሞ እዩ ፕሪሞ። ከም ዝተገረማ ርእሰን ብስምዒት ገለጻ። ድሒሩ ደኣ ኮይኑ እምበር ኩሉ ተረዲኡኒ እዩ። ናይ ባባ ተፈሪ ጉዳይ ከም ዘይናትካ ርኢኻ እንተዘይገዲፍካዮ ዘርዚርካ ዝውዳእ እውን ኣይኮነን። ናይ ምግራም ስምዒት ነበራ። ተግባራት ኣቶ ተፈሪ ዋላ ካብኦም እንተተፈለየት ክትርስዖ ከም ዘይትኽእል ኣጸቢቓ ትፈልጥ እያ። ብዝኾነ ማማ ትምኒት፣ ኣብዛ ድሒርና ዘምጻእናያ ዛዕባ ኣነ ስክፍታ ኣለኒ። ናብ ዘሰክፍ ጉዳይ ሰገረት። ሓሳባ ከይገለጸት ትም ክትብል ኣይመረጸትን። ስክፍታ? ብዛዕባ እንታይ? ዕትብ ኢለን ሓተታኣ። ኣብ ዘይበሰለ ጉዳይ ሃንደራ ኢለን ናብ ጉዳየን ክሰግራ ቅኑዕ ኮይኑ ኣይተሰምዐንን። ኮይኑ ድማ ነገራት ከይበሰሉ ናብ ተግባር ክሰግራ ኣይደለያን። እቲ መዓልትስ ሕራይ ባዕለይ ወሰንክዎ። እቲ ግዜን ቦታን ባዕሎም ምውሳኖም ግና ናብ ፍርሒ ገጹ ይወስደኒ ኣሎ። ማለት ንሕማቕ ነገር ኢሎም ከምኡ ዝገብሩ ኮይኖም እዮም ዝስምዑኒ ዘለዉ። ከምዚ ንኻልኣይ ግዜ ኣብ ርእሰይ ዓመጽ ከውርዱ ዝተበገሱ እሞ፣ ኣነ ድማ ከም ገንሸል ዝኾነት በጊዕ ብገዛእ ፍቓደይ ዝውፈ ዘለኹ ኮይኑ እዩ ዝስምዓኒ ዘሎ። በቃ ከም ዝለክን እንዶ ቀቲሎም ዝድርብዩኒ እምበር ካልእ ሓሳብ ዘለዎም ይመስለኒ የለን። ማማ ትምኒት፣ ኣነ ንባባ ተፈሪ ዋላ ዋላ ኣይኣመንክዎምን ዘለኹ። በለት ፍርሒ እናተሰምዓ። ኢሂ ስኒት ጓለይ፣ እንታይ ከይትኾኒ ኢኺ ፈሪሕኪ? ሃዲእኪ እስከ ንገርኒ። ከተሃዳድኣ ፈተና። እቲ ናብ ፍርሒ ክመርሓ ዝኸኣለ ተማታኣ ስምዒታ ክፈልጣ ታህዋኽ ነበረን። ማማ ትምኒት፣ እንታይ ድዩ መስለክን? ዘፍርሓ ጉዳይ ኣብ ምዝርዛር ኣተወት። ወይዘሮ ትምኒት ጽባሕ እቲ ምስ ስኒት ዝተራኸባሉ ምሸት ኣንጊሀን ኣብ ቀጽሪ መደበር ፖሊስ በጺሐን ነበራ። ነቲ ምስ ስኒት ክዋጽኦኦ ዝሓሰብኦ ዝነበረ ጉዳይ ሕጋውነት ንምልባስ እየን ከምኡ ገይረን። ወይዘሮ ትምኒት፣ ካብቲ ዝሃብክናና ሓበሬታ ተመርኲስና ብዝበጻሕናዮ መሰረት፣ ሓደ ዝተጸንዐ ሰነድ ረኺብና ኣለና። ንሱ ድማ ኣቶ ተፈሪ ሰለስተ ሕሉፍ ሪከርድ ከም ዘለዎም እዩ ሰነዳትና ዝሕብር ዘሎ። ኣብዚ እንታይ ትምልኦ ኣሎ? ዝብልኦ ከይህሉ ንምስማዕ ዕድል ሃበን። ብናቶም ሓሳባት ተመሪሖም ጥራይ ክዛዝምዎ ኣይደለዩን። ተመላሊእካ ከም ዝጽብቕ ዝኣመኑ ይመስሉ። እወ ጽቡቕ ኣለኹም፣ ንሱ እዩ እቲ ሓቂ። በላ ህድእ ኢለን። እቲ ዝፈልጥኦ እዮም ደጊሞምለን። ሕራይ ወይዘሮ ትምኒት፣ ኣቶ ተፈሪ ካብ ዝቐደመ ጌጎም ከም ዘይተምሃሩ ኢኽን ክትነግራኒ ጸኒሕክን። እንታይ እቲ ምኽንያት? ካልእ ተወሳኺ ሓበሬታ እንተረኸቡ ብምባል ሃዲኦም ሓተቱ። ዝህሉ ምቅይያራት ክነግርኦም እሞ ብወገኖም መፍትሒ ከምጽኡ ኣብ ሓሳብ ነበሩ። ጽጋብ፣ ክቡር ፖሊስ፣ ካልእ መልሲ የብሉን። ጽጋብ ናይ ቀትሊ እንትርፎ ሸብዳዕዳዕ ድዩ ዝበሃል? ንሱ እዩ፣ ካልእ ምኽንያት የብሉን። በላ ሕማቕ ስምዒት እናተሰምዐን። ኩነታት በዓል ቤተን ኪንዮ ኣብ ሰነድ ኣብ ልሳን ዝኾነ ሰብ ከም ዝርከብ ነጋሪ ዝደልያሉ ኣይነበራን። ጽጋብ ካበይ ዝብገስ? ዕቱብ ሕቶ ነበረ። ኣብ ዝተበገሰ ጉዳይ ዕቱብ ሕቶን ንጹር ኣረኣእያን ነበሮም። ኣብ ዝቐደመ ሰነድ ዘንበብዎ ዘይበሊ ተግባራቶም ድሒሩ ንዝመጸ ባህርያቶም ደገፍ ኮይኑ የሳልዮም ነበረ። ካበይ እሞ ክብል እየ? ከምዚ ዘይትፈልጦ ምስ ረኸብካ ዝፍጠር ዓበድበድን ልዕልናን ዶ ክንብሎ? ንሱ እዩ ናብ ዝኸዱ ንጹር ኣንፈት ዘይብሉ መንገዲ ከም ዝዛዝዉ ገይርዎም ዝብል እምነት እዩ ዘለኒ። መርገጺኤን ኣብ ምሕባር ነበራ። ካብ ሃብተን ተበጊሶም ከም ዝሳዕረሩ እየን ዝርድኣ። ማዕረ ክንድኡ ከዕበድብዶም ይኽእል ኢልክን ትሓስባ? ከጻርይዎ ዝነበሮም ጉዳይ ስለ ዝነበረ ዕትብ ኢሎም ቀጸሉ። ኣብ ከምዚታት ዝኣመሰሉ ጉዳያት ትርር እንተዘይኢልካ ዝመደብካዮም ክሰልጡኻ ከም ዘይክእሉ ካብቲ ነዊሕ እዋን ዝሰርሕሉ ናይ ስራሕ ተመክሮ ወሲዶምሉ ነይሮም እዮም። ኣነ ከምኡ እየ ዝብል፣ ክቡር ፖሊስ። ኣነ ተፈሪ ዘይፈልጦ ምስ ረኸበ ከምኡ ከም ዝኾነ እየ ዝፈልጥ። እቲ ምኽንያት ድማ ዝነበረካ ዘይብልካ፣ ሃንደበት ከም ማና ዱብ ምስ በለካ ትገብሮን ትሓስቦን ኣይትፈልጥን ኢኻ። ንተፈሪ ድማ እዚ እዩ ጸገሙ ነይሩ። ኣብ ምዝርዛር ኣተዋ። ወይዘሮ ትምኒት፣ ስለምንታይ ግን ከይሳዕረረ ከሎ ክትእርምኦ ዘይፈተንክን? ማለት ኩሉ ኣካይድኦም ጌጋ ምንባሩ ክትነግርኦም ዘይከኣልክን? በሉ ዝስዕብ መልሲ ንሕቶኦም ዝምልሰሎም ክኸውን እናተተስፈዉ። ጸማም ሓደ ደርፉ ድዩ ዝበሃል? ክቡር ፖሊስ፣ ተፈሪ ክእረም ዝኽእል ሰብ ኣይኮነን። እናፈለጠን እናተረድኦን ኣብ ጌጋ ዝነብር ሰብ እዩ። ማለት ኣብዲ ዓይነት ሰብ እዩ። ብስምዒት ኣብ ምዝራብ ነበራ። ከምዚ እንታይ እዮም ዝብልዎ? ዘረባ ከም ዝጠፍአን ንኻልኢታት ኣስቀጣ። እወ። ምስ ዘከራ ናብ ዘረባ ንኽምለሳ ተበገሳ። እወ፣ ባዕልኻ ጌርካ ኣይትኾርየለይ ድዩ ዝበሃል? ተፈሪ ከምኡ እዩ። ባዕሉ ብዝገበሮ ተገምጢሉ እዩ ዝኾርየልካ። ተረዲኤክን ኣለኹ። ወይዘሮ ትምኒት፣ ዝገርመክን ኣብቲ ብሰነድና ዝጸንሐና ጸብጻብ ብመጠኑ እንተዘይኮይኑ ብዙሕ ፍልልይ ዘይብሉ ሓበሬታ ኢኽን ሂብክናኒ። ስለዚ ኩሉ ብትሕቲ ሕጊ ክሳብ ዝኾነ፣ ብዘይካዚ ካባና እንታይ ዓይነት ሓገዝ ኢኽን ትደልያ ዘለኽን? ፖሊስ ሕቶታቱ ድሕሪ ምውዳእ ድሌተን ንምፍላጥ ትብዕ ኢሎም ቀጸሉ። ከምቲ ጽን ኢለን ዝሰምዐኦም መወዳእታ ድሌተን ንምፍላጥ ክሰምዕወን ተበገሱ። ክሳብ ሕጂ ከም ዘይገባሪ እዮም ዝምጉቱ ዘለዉ። ከምዚ ኢልና ከይንዛረብ ከኣ ክሳብ ሕጂ ዝኾነ ጭብጥታት ክንረኽበሎም ኣይከኣልናን። ዝፈጸምዎ ተግባር ብዝርዝር ኣብ ምንጋር ነበራ። ኣብ ርእሲ እታ ቆልዓ ማለት ስኒት ዝፈጸምዎ ተግባር ድማ ኣብ ክፍሎም ስለ ዝነበረ፣ እሞ ድማ ከክፍሎም ተመዝጊቦም ስለ ዝጸንሑ ዝኾነ ምስክርነት ክንረክብ ኣይከኣልናን። ብዘይ ንሱ ድማ ስኒት በታ ዝሓዙላ ቪድዮ እናፈራርሑ ክሳብ ሕጂ ስለ ዘጽንሕዋ ደፊራ ክትነግረኒ ኮነ ናብ ሕጊ መጺኣ ከተመልክት ኣይከኣለትን ጸኒሓ። ስለዚ ክቡር ፖሊስ፣ ተፈሪ ብተደጋጋሚ ኣብ ርእሲ ሓዳሩ ይብዕልግ ስለ ዘሎ ኣብ ምክትታሉ ክትሕግዙኒ እየ ደልየ። ብምባል ኣዒንተን ናብ ፖሊስ ሰደዳ። መወዳእትኡ ዝህብወን መልሲ ክፍጽምኦ ኣብ ምድላው ንዝነበራ ጉዳየን ሓጋዚ ምንባሩ ተረዲኤን ነበራ። ስኒት ማለት እታ ኣብ ትካልኩም ትሰርሕ ሰራሕተኛ ድያ? ንዝያዳ መብርሂ ተወከስወን። እወ ንሳ እያ። ቀልጢፈን መለሳ። ጽቡቕ። ኩሉ ዝበልክንኦ ኮነ ዘቕረብክንኦ ክሲ ሰሚዐዮ ኣለኹ። ሓቅነቱ ንምርግጋጽ ድማ ዝድለ ክትትል ክንገብር ኢና። ኣብ ዝሓጸረ ግዜ ናብቲ ዝድለ ዓወት ከም ንበጽሕ ድማ ልዑል እምንቶ እዩ ዘለኒ። ከም ዝቐደመ ናትክን ሓገዝ እንተተሓዊስዎ ኸኣ ንገበነኛ ኣፉ ከነትሕዘሉ እንኽእል መንገዲ ኣብ ኢድና እዩ ዘሎ። ኢድን ጓንትን ክሳብ ዝኾንና እቲ ንሕና ንኽእሎ ዘበለ ኩሉ ክንገብር ኢና። ሃዲኦም ኣብ ምቕጻል ነበሩ። የቐንየለይ ክቡር ፖሊስ። እሞ እቲ ቆጸራ ጽባሕ ምሸት ሰዓት 7 እዩ። ብኸመይ ኢና ክንሕዞ? ተወከሳ ዝያዳ ብሩህ ክኾነለን ስለ ዝደለያ። ጽቡቕ ሕቶ እዩ። እንታይ ግበራ መስለክን? ከም ዝሓስቡ ንገለ ካልኢታት ኣስቀጡ። እወ፣ ስራሕ ዓጽዮም ድሕሪ ምውጽኦም ኣትሒዝክን ብጥብቂ ክትከታተላ ኢኽን። ኣብ ዘዝኣተውዎ እናኣተኽን ድማ ክሳብ ኣነ ባዕለይ ኣብ ዘለኽንኦ ቦታ ዝመጸክን ክትሕብራኒ ኢኽን። ይኸውን እዩ ዝበልዎ ሓበሬታ ክህብወን ተሰምዑ። ንምንታይ ዕላማ? ክቡር ፖሊስ፣ ኣብቲ ዝኣተዎ ሆቴል ምስ ኣተወ ባዕላ ስኒት ክትድውለልና ትኽእል እንድያ። ስለምንታይ ዘጠርጥር ንገብር? በላ ኣብ ዘምጽእዎ ሓሳብ ጥርጣረ ስለ ዝሓደረን። ጥርጣሬኽን ይርድኣኒ እዩ። ጽቡቕ ኢኽን እውን ዘለኽን። ግን ኣብዚ ጉዳይ ከጋጥም ይኽእል ኢለ ዝጥርጥሮ ሓደ ነገር ኣሎ። ናይ ምንታይ ነገር? ክቡር ፖሊስ፣ እንታይ ክንገረኒ ይኽእል ድዩ? ተመላላእቲ እንዲና፣ ግድን እምበር። ወይዘሮ ትምኒት፣ እንታይ ይመስለክን? ስኒት ኣብ ሓሳብ ኣቶ ተፈሪ ብዘይ ዝኾነ ምኽንያት ተሰማሚዓ ስለ ዘላ፣ ንዝኾነ እንተታት ተቐዳዲሞም ሞባይል ክትፍእያ ክብልዋ ይኽእሉ እዮም። ከምዚ ምስ ዘጋጥም ድማ ንኽንረኽባ ዘለና ዕድል ጸቢብ እዩ። ንስኒት ከኣ ግዳይ ምግባር እዩ ክኸውን። ወይዘሮ ትምኒት፣ ተረዲእክን ዶ? መልሰን ንምስማዕ ኣእዛኖም ጸለዉ። እወ፣ ዝወሓጥ ሓሳብ ስለ ዘምጽኡ ከይተወላወላን ከይተጠራጠራን መለሳ።